موت أميرا كوعسو كساب ودي 15 ዓመት ዝኸውን ብሰንኪ ከቢድ ድኽነት ብዘይ ጫማዩ ዓብዩ ኣብ ገዛውቱ ከም ዋዛ ዝጀመሮ ስፖርት ኩዕሶ እግሪ ግን ካብ ድኽነት ኣገላጊልዎ ኣብ ቤልጅየም እንግሊዝ ሆላንድን ቻይናን ተደላይ ተጻዋታይ ኮይኑ ብፍላይ ኣብ ኒውካስል ኣብ ዝጸንሓሉ 7 ናይ ውድድር ዓመታት ሓቆተ ምጥዋት ጥራይ ዝሕልሙ ፍሽኽታ ፈጺሙ ዘይፍልዮ ተጻዋታይ ምዃኑ ኣመስኪሩ እዩ ምስ አይቨሪ ኮስት ድማ ሻምፒዮን ኣፍሪቃ ኮይኑ ካብ ጽንኩር ድኽነት ያምስክሩ ሓራ ብምውጣእ ድማ ዝለዓለ ደሞዝ ዝኽፈል ተጻዋታይ ኮይኑ ቸርክ ቲዮተ ኣብ ዝጻወተሉ ቤጂንግ ኢንተርፕራይዝ ልምምድ እናገበረ እንከሎ ሃንደበት ወዲቑ ኣብ መበል 32 ዓመቱ ብምማቱ ሕልሙ ከም ግመ በነነ ሃገሩ አይቨሪ ኮስትን ስድሩኡን ፈተውትን ኣድነቕቲ ኩዕሶ እግርን በቲ ዘጋጠመ ክስተት ኣዝዩ ማሕዘኑ ብፍላይ እቲ ገና ጽቡቕን ክፉእን ዘይፈለየ ወዱ ሰላም ዕረፍ ባባ ዝብል ጽሑፍ መለለይ ምልክት ሒዙ ምምጽኡ ንልቢ ብዙሓት ተንኪፉ እዩ ቼክ ቲዮተ ጻዕራም አይቨሪ ኮስታዊ ተጻዋታይ ኩዕሶ እግሪ ኣብ ሜዳ ልምምድ ዝወደቐ ክኾብ ህይወተይ መናብርተይ ሲኢነ ሕጂ ንወድና እንታይ ኢለ ክነግሮየ ብምባል በዓልቲ ቤቱ ሓዘና ገሊጻ ንኽብሪ ክለቦምን ሃገሮምን ኣብ 4 ኩርናዕ ዘለዎ ሜዳታት ኩዕሶ እግሪ ክጎዩን ክጻወቱን ክስዕሩን ዝቃለሱ ከዋኽብቲ ህይወቶም ከም ዋዛ ክሓልፍ ይረአ ኣሎ ከምዚ ዓይነት ፍጻመ ኣብዚ ቀረበ እዋን ክደጋገም ጸኒሑ እዩ ኣብ ናይ ገዛውቲ ሜዳ ኩዕሶ እግርን ኣብ ዓበይቲ ፕሮፌሽናል ሊጋትን ዝጻወቱ ተጻወትቲ ሃንደበት ብዘይ ኣሰር ይጠፍኡ ኣለዉ ኣብ 1972 ኣብ ከተማ ኣስመራ ማይ ተመናይ ኣብ ዝተባህለ ከባቢ ተወሊዱ ዝዓበየ ዮሃንስ ዘሚካኤል ፈላማይ ፕሮፌሽናል ኤርትራዊ ተጻዋታይ ኩዕሶ እግሪ ብዓርቢ 25/1994 ምስ ጋንታ ሱዳን ሂላል እናተጻወተ ብዘጋጥሞ ሕማም ዓሪፉ መራኸቢ ብዙሃን ዓለም ካብ ሓጎስን ብስጭትን ኩዕሶ እግሪ ወጻኢ ተዓዘብቲ ብሞት ተጻወትቲ ንብዓቶም ዘብስስሉ ትርኢታት የርእያ የስማዓይ ጽሕፋን ተጻወትቲ ሞት ኣዕርኽቶም ኣብ ጎኖም ኮይኖም እናንቀጥቀጡ ይምስክሩ ኣለዉ ሞት ተጻወትቲ ኣብ ሜዳ ኩዕሶ እግሪ ሃንደበታውን ብተደጋጋሚ ሞትን ምጥፋእን ተጻወትቲ ኩዕሶ እግሪ ዓለም ዘተሓሳስብ ኣጀንዳ ኮይኑ ኣሎ ኣርቲ ጉተር ኣብ 1838 ምስ ኣስቶን ቪላ ክጻወት ዝጀመረ ተጻዋታይ ኮይኑ ኣብ መበል 35 ዓመቱ ኣብ ሜዳ ብዘጋጠሞ ጸገም ምኽንያት እዩ ዓሪፉ ከምቲ ኣርቺ ሃንተር ኣብ ሜዳ ዝመስከሮ ሜዳ ኩዕሶ እግሪን ተጻወትቲ ናይ ሓጎሶምን ሞቶምን መድረኽ እዩ ተጻወትቲ መብዛሕትኡ ግዜ ኣብ ሜዳ ይወድቁ ኣብ ኣዝዩ ዘስካሕክሕ ቁርን ክትርዋዕን ኣብ ዝኾነ ይኹን ኩነታት ኣየርን ክጻወቱ ስለ ዝግደዱ ድማ ንሕማቕ ነገራት ይቃልዑ ከምኡውን ህይወቶም ኣብ መጻወቲ ቦታታት ክሓልፍ ዝረኣነዮም ካብ ሓዘኖም ዘይተረፍናሉ ኣጋጣሚታት ብዙሓት እዮም ሃንተር ግቡእ ጥንቃቐ ይንገብር ኢና ዘለና ኢሉ እቲ ዘገርም ግን ሃንተር ብ1890 ብሰንኪ ወቕዒ ልቢ ኣብ ሜዳ ወዲቑ ከም ውጽኢቱ ድማ ንዘለኣለም ካብዚ ዓለም ብሞት ተፈልዩ ኣርቺ ሃንተር ድሕሪ ምማቱ ድሕሪ 122 ዓመታት ተመሳሳሊ ትርኢታት ምግጣሙን ብዙሓት ዘገረመ ፍጻመ ኮይኑ ኣሎ ካልእ ኣብ ሜዳ ህይወቱ ዝሰኣነ ተጻዋታይ ኢጣልያዊ ፒየር ማሪዮ ማውሮሲ እዩ ማውሮሲ ምስ ሞት ዝምድና ዘለዎ እዩ ዝመስል ኣብ መበል 17 ዓመቱ እዩ ክልቲኦም ወለዶ ሲኢኑ ድሕሪኡ ነዊሕ ከይጸንሐ ሓው ነብሱ ቀቲሉ እዚ ሓያል ተጻዋታይ ግን ንነብሱ ናብ ብሉጽ ተጻዋታይ ክቕይራ ግዜ ወሰደሉን ንኩዕሶ እግሪ ከም እንኮ መጠናኒዑን መሓዝኡን ገይሩ ዕዉት ህይወት ክነብር ጀመረ ምስ ሃገራዊት ጋንታ መንእሰያት ኢጣልያ ድማ ተጸንበረ ኣብ ሰሪኣ ናይ ምጽዋት ዕድል እውን ረኸበ ኣብ ሰሪኣ ግን ብቐጻሊ ናይ ምጽዋት ዕድል ስለ ዘይረኸበ ናብ ሴረቢ ወሪዱ ንሊቨርኖ ክጻወት ጀመረ ከምቲ ልሙድ ኣብ ሜዳ እናተጻወተ እንከሎ ግን እቲ ዝኸፍአ ነገር ኣብ መበል 30 ደቂቕ ኣጋጠመ ተጻወቲ ደቂ ጋንትኡ ተዓዘብቲ ኩዕሶ እግሪ ዳኛን ሓካይምን ኩሎም ሰንቢዶም ከድሕንዎ እውን ፈቲኖም ግን ኣይተዓወቱን ፒየር ማሪዮ ማውሮሲ ሓደ ካብቶም ናብቲ ዝፈትዎ ሜዳ ዘይተመሱ ተጻወቲ ተባሂሉ ድማ ተመዝገበ ብዙሓት ኣማተር ተጻወትቲ ዓለምና እኹል ሕክምናዊ ክንክን ኣይረኽቡን እዮም ሕክምናዊ ሳይንስ ኣብ ዝለዓለ ደረጃ ኣብ ዝበፅሓሉ እዋን መንእሰያት ተስፋ ዘለዎም ሰባት ኣብ ነፍሲ ወከፍ ሂደት መዓልታት ካባና ክምንጠሉ ንምልከት እቲ ዝያዳ ዘፍርሕ ግን ኩዕሶ እግሪ ዝኣክል ጸወታ ክጻወቱ ተሃንጢዮም ናብ ሜዳ ክኣትዉ ከለዉ ናይ ሕማም ምልክት ዘይምርኣዮምን ሞቶም ድማ ሃንደበታዊ ምዃኑን እዩ ስፖርት ብፕሮፌሽናል ደረጃ ዝጻወቱ ይውሓዲ ይብዝሑ እኹል ዝኾነ ሕክምናዊ ክትትል ኣለዎም
ኣብ ዓለምና ቁጽሪ ኩዕሶ እግሪ ዝጻወቱ ሰባት ኣዝዩ ልዑል እዩ። ከምቲ ህቡብ ኢጣልያዊ ዶክተር ሆኪዩም ዝበሎ ሞታ ሜዳ ኩዕሶ እግሪ ክሓስብ ከለኹ ኣእምሮይ ብንቡኡ ናብቶም ኣብ ኩሉ ቦታታት ዝጎዩ ኣማተርን ታሕተወተ ደረጃ ዘለዎም ተጻወትን ይኸይድ ይብል። ኣብ ዝኾነ ደረጃ ዝርከቡ ተጻወቱ እኹል ሕክምናዊ ክንክን የድልዮም፣ ብፍላይ ምስ ልቢ ዝተኣሰር መርመራታት። ኣብ ገሊኡ ሃገራት ሓካይም ንሓደ ኣትሌት ጸገም ጥዕና ኣሎ ኢሎም ኣብ ዝኣመንሉ እዋን ካብ ስፖርታዊ ምንቅስቓስ ንምእጋድ ስጉምትታት ይወስድዮም። እንተኾነ ብዝሒ ነዚ ክገብራ ዝኽእላ ሃገራት ኣዝዩ ውሕድ እዩ። ካብዚ ክንክን እዚ ኣምሊጦም ዝሞቱ ተጻወቱ እውን ኣለዉ። 2003 ኣፍሪቃውያን ኮኸብ ኩዕሶ እግሪ ዝሰኣኑሉ ዓመት እያ። ካሜሩናዊ ማርክ ቪቨን ፍዌ ኣብ መበል 72 ደቂቕ ካሜሩን ኣብ ሊዮን ኣንጻር ኮሎምብያ ኣብ ዘካየደቶ ግጥም ኣብ መበል 72 ደቂቕ ወዲቑ። ንቪቨን ፍዌ ንምድሓን ልዑል ጻዕሪ ተገብረ። እንተኾነ ግን ድሕሪ 45 ደቂቕ ማርክ ቪቨን ፍዌ ንዘለኣለም ካብዚ ዓለም ተፈልየ። ካብ ማርክ ቪቨን ፍዌ ክሳብ ሞርሲኖዝ ዘሰንብድ ሞት ርኢና ኢና። ቼክ ትዩተ ናይ መወዳእታን ናይ ቀረባን እዩ። ኣብ 2007 ሓለቓ ጋንታ ማዘርዌል ፊል ኦዶነል፣ ኣብ 2009 ሓለቓ ጋንታ ኤስፔኒዮል ዳኒኤል ዦርግ፣ ኣከፋፋሊ ሰርቢያ አንቶኒዮ ኡሬታን ካብቶም ኣብ ሜዳ ኩዕሶ እግሪ ህይወቶም ዝሰኣኑ ተጻወቱ እዮም። ሕክምና ዓለም ኣብ ዝለዓለ ጥርዚ ኣብ ዝበፅሓሉ እዋን እውን እንተኾነ ኩዕሶ እግሪ ካብ መዘናግዒ ምዃን ሓሊፉ መርኣያ ዘሕዝን ፍጻሜታት ይኸውን ኣሎ። ተጻወቲ ጭንቀት የማዕብሉ፣ ተዓዘብቲ ኣብ ነፍሲ ወከፍ ደቂቕ ዘጋጠመ ፍጻሜታት ግጭት ብስክፍታ ይዕዘብዎ ኣለዉ። እዚ ዓይነት ስፖርት ኣዝዩ ህቡብን ተፈታውን እኳ እንተኾነ እቲ ኣብ ሜዳ ዘጋጥም ዘሕዝን ፍጻሜታት ደው ክብል እንተዘይክእሉ ግን ኣካታዒ ክኸውን ተቕሎታት ኣሎ። ከዋኸብቲ መንእሰያት ኩዕሶ እግሪ ኣብ ንኡስ ዕድሚኦም ኣብቲ ዝፈትውዎን ዘፍቅርዎን ሜዳ ኣብ ቅድሚ ኣሽሓት ደገፍቲ ሃንደበት ክሞቱ ምርኣይ ልሙድ እናኾነ ይመጽእ ምህላው ብክኢላታት ሕክምና ካብ ዝቐርብ ጥርዓናት ሓደ እዩ። ኣብ ኩሉ ደረጃታት ኩዕሶ እግርን ካልእ ስፖርትን ዝሳተፉ ተጻወቲ መርመራ ክገብሩን ክግበረሎምን ይግባእ። ጄምስ ዳርሎ ኣብ 1892 ኣብ ሜዳ ምስ ኣተወ ርእሱ ስለ ዝተፈግአ ህይወቱ ስኢኑ። ምትንኻፍን ምግጫውን ኩዕሶ እግሪ ብጽኑዕ ዝኽንንዎ ሰብ ሞያ ሕክምና ኣለዉ። ምስ ኩዕሶ እግሪ ዝተኣሳሰሩ ኩሎም ሕግታት ፊፋ ክስርዙ ኣለዎም ይብሉ ሓደ ክኢላ ሕክምና። ብመሰረት ኣብ ዘላንሰት ዝተገብረ መጽናዕቲ ንሓደ ተጻዋታይ ኩዕሶ ንምርካብ ተባሂሉ እኹል ምኽንያት ዘይብሉ ናብ ኣየር ዘሊልካ ምውቃዕ ክውድቕን ርእሱ ክጉዳእን ምግባር ባህሪ ደቂ ሰባት ኣይኮነን። ነዚ ዘፍቅድ ሕግታት ናይቲ ጸወታ ድማ ኢሰብኣዊ እዩ። ብጎነጽ ምጽዋት ይኹንኑ። ብርግጽ ኩዕሶ እግሪ ናይ ምትንኻፍ ስፖርት እዩ። ገለ ኣካላዊ ምትንኻፍ ኣድላይ እዩ ዝብሉ ደገፍቲ ኩዕሶ እግርን ግን ቁጽሪ ናይቶም ምስ ልቢ ዝተኣሰር ምኽንያት ዝሞቱ ተጻወቲ ካብቲ ብግጭት ዝሞቱ ቁጽሪ ዝለዓለ ምዃኑ የመልክቱ። ስለዚ እቲ ቀንዲ ጸገም ኩዕሶ እግሪ ናይ ምትንኻፍ ስፖርት ምዃኑ ኣይኮነን ይብሉ። እቲ ጸገም ኣብቲ ንጻወተሉ ኣብቲ ንተጻወቲ ዝውሃብ ሕክምናዊ ክንክን እዩ። ታሪኻዊ መዛግብቲ ከም ዘመልክትዎ ብዙሓት ተጻወቲ ምስ ኩዕሶ እግሪ ብዝተኣሳሰር ሓደጋታት ጥራዮም ህይወቶም ከም ዝሰኣኑ ይሕብሩ። ተጻዋታይ ፕሪስተን ኖርዝ ኤንድ ኔክሮስ፣ ተጻዋታይ ሲቲ ጆንስ ቶማስ ብላክስተን፣ ተጻዋታይ ሴልቲክ ጆን ቶምፕሰንን ካልኦት ሓያሎ ተጻወትን ብሰንኪ ምግጫው ህይወቶም ስኢኖም እዮም። ብሕክምና ተጻወቲ ክድሕንሉ ዝኽኣልሉ ኩነታት እውን ተራእዩ። ኣከፋፋሊ ቦተን ዋንደርስ ፋብሪስ ሙማምባ ኣብ ዝሓለፈ ዓመታት ብወቕዒ ልቢ ሃለዋቱ ኣጥፊኡ ድሕሪ ምጽንሑ ብጻዕሪ ሰብ ሞያ ሕክምና ዓዲ እንግሊዝ ህይወቱ ክድሕን ክኢሉ እዩ። ከም ናይ ሙማምባ ዕድለኛታት ዘይኮና ብዙሓት ህይወታት ግን ኣብ ሜዳ ጠፊአን እየን። ዳይሬክተር ሕክምናዊ ፋውንዴሽን ልቢ ብሪጣንያ ፒተር ዊስበርግ ንኣሶሺየትድ ፕረስ ኣብ ዝሃቦ ሓበሬታ እዚ ዘሕዝን ፍጻሜታት ክቕጽል ዝገብሮ ዘሎ ኩሉ መዳያዊ መርመራ ዘይምግባር ምዃኑ ገሊጹ። ህይወት ኣይቮሪኮሳዊ ኮኸብ ተጻዋታይ ድማ ግዳይ ናይዚ ዘሕዝን ፍጻመ ኮይኑሎ።
ኣብ ዝፈትዎ ሜዳ ኩዕሶ ሂወቱ ስኢኑ ክሳብ ሕጂ ድማ ኣፍሪቃ ንሳሙኤል ኣክዋሪ፣ ማርክ ቪቪየን ፉዌ፣ ኣሚር ያንጋያን፣ ኣንዲስ ኣድሃሪን፣ ሄዲ በርካሻን፣ ቻስኮቭ ሙሴቬኒ፣ ፓትሪክ ኣፓንጋ ኣብ ፕሮፌሽናል ፀወታታት ኩዕሶ እግሪ ኣብ ልምምድ ወይ እውን ፀወታ ወይ እውን ድሕሪ ፀወታ ብሞት ስኢናቶም ኣላ።